ሰላም ሰላም ናይ ዩቲዩብ ቤተሰብ፣ ምሳኹም ዘለኹ ማጃ ሓውኹም እየ። ንዛ ቻነል እዚኣ ሓደሽቲ ዝኾንኩም ማለት እዩ ብላይክ፣ ሳብስክራይብ፣ ከምኡ ሼር፣ ከምኡ ኮመንት ብምጽሓፍ ቤተሰብ ኩኑ እንዳበልኩ ናብ መደበይ ከብለኩም። ሓደ ዴቪድ ዝተባህለ እንግሊዛዊ ኣብ 30ታት ዕድመ ዝርከብ ድሕሪ ዘጋጠሞ ናይ ሓደጋ ሞተር ሳይክል ኣጻብዕቱ ክስእን እዩ ተራእዩ። ከምቲ ኣብ ስእሊ ትርእይዎ ዘለኹም ዴቪድ ኣጻብዕቱ ብሓደጋ ሞተር ሳይክል እዩ ክስእን ተራእዩ። እንተኾነ ዴቪድ ነታ ዝተቖርጸት ኣጻብዕቱ ኣብ ክንዲ ደሓን ኩኒ ኢሉ ዝፋነዋ ኣብሲሉ ክበልዓ እዩ ወሲኑ። ዴቪድ ነዚ ነገር እዚ ክገብር ዝቐሰቦ ቀንዲ ጉዳይ ስጋ ወዲ ሰብ ከመይ ከም ዝጥዕም ካብ ቅድም ኣትሒዙ ክጥዕሞ ህርፋንን ድሌትን ስለ ዝነበሮ እዩ ነዚ ነገር እዚ ውዒልዎ። ዴቪድ ድሕሪ ካብ ሆስፒታል ምፍናዉ ኣጻብዕቱ ሒዙ ገዝኡ ክኣቱ እዩ ተራእዩ። ንሱ ኣብ መግለጺኡ ኣጻብዕተይ ዝኣክል ዓቢ ነገር ካብ ነብሰይ ክፍለየኒ ከምኡ እውን ክድርብዮ ነብሰይ ኣይገበረለይን። ከምኡ ስለ ዝኾነ ኸኣ ነቲ ካብ ነብሰይ ዝወጸ ናብ ነብሰይ ክመልሶ ኣለኒ ብምባል እዩ ገሊጹ። ስለ ዝኾነ ኸኣ ነታ ኣጻብዕቱ ኣብሲሉ ክበልዓ እዩ ወሲኑ ማለት እዩ። ዓጽሚ ናይታ ኣጻብዕቱ ኸኣ ከቐምጣ እዩ ተራእዩ። ከምዚ ኣብ ስእሊ ትርእይዎ ዘለኹም ሓደ ወዲ 66 ዓመት ሂንዳዊ ካይልሽ ዝተባህለ ሰብኣይ ን38 ዓመት ነብሱ ብዘይምሕጻቡ እቲ ዝጨነወ ሰብ ብምዃን ሰብ ኣገሪሙ። ካይልሽ ኣብቲ ዝነብረሉ ከተማ ወይ ከዓ ቁሸት ከም ሓደ ጨናዊ ሰብኣይ ዝፍለጥ ኮይኑ፣ ካይልሽ ነዚ ናይ ነብስኻ ዘይምሕጻብ ካብ 1974 ከም ዝጀመሮ እዩ ዝሕብር። እቲ ምኽንያት ከዓ ሓደ ቀሺ ኣብቲ ዝነብረሉ ቁሸት ማለት እዩ፣ ወዲ ክትወልድ እንተኾንካ ነብስኻ ኣይትተሓጸብ ብምባል ምኽሪ ከም ዝሃቦ፣ ከምኡ እውን ቃሉ እንተተግቢሩ ወዲ ከም ዝወልድ እዩ ተመባጺዕሉ ነይሩ። እንተኾነ ካይልሽ ክሳብ ሕጂ ወዲ ክወልድ ኣይከኣለን። እምበሺ ሸውዓተ ደቂ ኣንስትዮ ኣከታቲሉ ብምውላድ ክሳብ ሕጂ ወዲ ዝበሃል ኣይረኸበን ዘሎ። ሰበይቲ ካይልሽ ኣብቲ መጀመርታ ጨና ናይ ሰብኣያ ብጣዕሚ የጽልኣን የፈንፍናን ብምንባሩ ኣብ ሓደ ዓራት ምስኡ ንኸይትድቅስ ምሒላ ነይራ። እንተኾነ እምነት ናይ ሰብኣያ ብቐሊሉ ክቕየር ከም ዘይክእል ብምእማን ኣብ ሓሳቡ ክትርዕም እያ ተራእያ። ኮነ ድማ ን38 ዓመት ብሓንሳእ ኣብ ሓንቲ ዓራት ከም ሓንቲ መዓልቲ ኣሕለፍዎ። ካይልሽ እንትርፎ ኢዱን ገጹን ሰብነቱ ን38 ዓመት ተሓጺቡ ኣይፈልጥን እዩ። ርስሓት ናይ ሰብነቱ ኸኣ ማሪዋና ብምስሓብ ከምኡውን ዕንጨይቲ ብሓዊ ብምንኻስ ነብሱ ከም ብምጽላው እዩ ርስሓቱ ከም ዘኺዶ ባዕሉ ዝዛረብ። እቶም ከረብቱ ናይ ካይልሽ ንካይልሽ ናብ ሩባ ወሲዶም ማለት እዩ ክሓጽብዎ እዮም ፈቲኖም። እንተኾነ ግን ብዙሕ ግዜ ካብ ኢዶም ከም ዘምለጠ ፈለጥቱን ቤተሰቡን ባዕሎም ይሕብሩ ማለት እዩ። ናብ ዝቕጽል መደብና ምስ ንኸይድ፣ እዚ ኣብ ስእሊ ትርእይዎ ዘለኹም ኣቡበከር ታሂሩ ዝተባህለ ኮይኑ፣ ወዲ 29 ዓመት ጋናዊ ኣብ ሕቡራት መንግስታት ኣሜሪካ ዝቕመጥ ኮይኑ፣ እቲ ዝበዝሐ ኣግራብ ዝሓቖፈ ሰብ ተባሂሉ ኣብ ክብረ ወሰን ዓለም ሰፊሩ። እዚ ኣቡበከር ታሂሩ ዝተባህለ ኣብ ዝሓለፈ ወርሒ ማለት እዩ፣ ን1123 ኣግራብ ኣብ ሓደ ሰዓት ብምሕቋፍ እዩ ነዚ ክብሪ እዚ በቒዑ ዘሎ። ኣዳለውቲ ናይቲ ውድድር ኣቡበከር ነቶም ኣግራብ ዝኾነ ጉድኣት ከም ዘይወርደሎም ከኣ ሓቢሮም ኣለዉ። ናብ ዝቕጽል መደብና ምስ ንኸይድ፣ እዛ ኣብ ስእሊ ትርእይዋ ዘለኹም ክላራ ዝተባህለት ናይጄራዊት ጋዜጠኛ ኮይና፣ ን55 ሰዓታት ብዘይ ዕረፍቲ ማለት እዩ፣ ን90 ዝኣኽሉ ሰባት ቃለ መጠይቕ ክትገብረሎም ብምኽኣላ፣ እታ ዝበዝሐት ቃለ መጠይቕ ኣብ ሓደ ግዜ ዝገበረት ተባሂላ ኣብ ክብረ ወሰን ሰፊራ። እዛ ክላራ ዝተባህለት ጋዜጠኛ ኣብ ናይ ዩቲዩብ ቻነል ኣብ ናይ ደቂ ኣንስትዮ ዓለም ከም ጋዜጠኛ ትነጥፍ ኮይና፣ እቶም ምስ ክላራ ቃለ መጠይቕ ዘካየዱ ልዕሊ 90 ዝኾኑ ሰባት ኣብ ቢዝነስ፣ ፖለቲካ ከምኡ ንግዲ ዕዉታት ዝኾኑ ሰባት ኮይኖም፣ ክላራ ኣብ ነፍሲ ወከፍ ሓደ ሰዓት ናይ 5 ደቂቕ ዕረፍቲ ይወሃባ ከም ዝነበረ ብምሕባር፣ ነዚ ኩሉ ንኸተካይድ ከኣ ናይ ዓበይቲ ዳይፐር ለቢሳ ከም ዝነበረት ባዕላ ሓቢራ። ናብ ዝቕጽል መደብና ምስ ንኸይድ፣ እዛ ኣብ ስእሊ ትርእይዋ ዘለኹም ሎሪ ዝተባህለት ኣብ ኒው ሜክሲኮ ኣሜሪካ፣ ሕቡራት መንግስታት ኣሜሪካ እትቕመጥ ሰበይቲ ኮይና፣ ሩሓ ወይ ከኣ ነብሳ ብ2000 ዶላር ኣብ ኢበይ ዝተባህለ ዌብሳይት ንዕዳጋ ኣውጺኣታ ወይ ከኣ ኣቕሪባታ። ሎሪ ነዚ ነገር እዚ ክትገብር ዝቐሰባ ቀንዲ ጉዳይ ድሕሪ ዘጋጠማ ናይ ሓደጋ መኪና እዩ። ሎሪ ድሕሪ ዘጋጠማ ናይ ሓደጋ መኪና ንሰለስተ ሰሙን ዝኣክል ኣብ ኮማ ክትኣቱ ከላ ማለት እዩ፣ ናይ ኣዕጽምትን ከምኡ እውን ምጉዳል ኣካላትን ከጋጥማ እዩ ተራእዩ። ነቲ ዘጋጠማ ሓደጋ ኸኣ ክትቅበሎ ስለ ዘይከኣለት ነብሳ ናብ ዕዳጋ ከተውርድ ወሲና። ከምኡ ስለ ዝኾነ ኸኣ ሓንቲ ጡብ ዘይብላ፣ ከምኡ እውን ሳምቡኣ ዝተበላሸወት፣ ከምኡ እውን ኣዕጽምታ ዝተሰባበረ ነብሲ ሎሪ ብዝብል ብ2000 ዶላር ኣብ ዕዳጋ ብምውራድ መዛረቢ ሰብ ኮይና። ኣብ እምነት ዝነጥፉ ሰባት ነዚ ናይ ሎሪ ነገር ብጣዕሚ ክቃወሙ እዮም ተራእዮም። እንተኾነ ግን ሎሪ ምስ ካልእ ነብሲ ክሕወስ ይደሊ ኣለኹ ብምባል እያ ምጉታ ተቕርብ። ናብ ዝቕጽል መደብና ምስ ንሓልፍ፣ ኣብዚ ቀረባ እዋን ሓደ መጽናዕታዊ ጽሑፍ ኣብ ጥዕና ዘተኮረ ወጺኡ ነይሩ። ንሱ ኸኣ እንታይ እዩ ዝብል? ስጋ ብዘይ ምብላዕካ ካብ ሕማም ልቢ፣ ካንሰር፣ ከምኡ እውን ካብ ዕድመ ምሕጻር ከም ዝከላኸል ተመራመርቲ ወይ ከኣ ዶካትር ሓቢሮም ማለት እዩ። ኣብቲ ዝወጸ መጽናዕቲ፣ እቶም ስጋ ምብላዕ ብብዝሒ ዘዘውትሩ ሰባት ካብቶም ኣሕምልትን ጥረታትን ዝበልዑ ሰባት ብሕማም ልቢ፣ ካንሰር፣ ከምኡ እውን ኤርሊ ደዝስ ተጠቃዕቲ ምዃኖም እዮም ሓቢሮም ዘለዉ። እዚ መጽናዕቲ እዚ ካብ 2000 ክሳብ 2021 ምስ ተኣከበ ዳታ ዝወጸ ሓበሬታ ኮይኑ፣ ስጋ ብብዝሒ ምምጋብ ስብሒ ናይ ሰብነትና ከም ዝውስኽ ብምግባር ንዙረት ደም ብጣዕሚ ከም ዝዕንቅፎ፣ ከምኡ እውን ዝተፈላለዩ ሕማማት ከም ዘቃልዐና እዮም ሓቢሮም ዘለዉ ማለት እዩ። ልዕሊ ኩሉ ስጋ ንዝተፈላለዩ ሕማማት ናይ ካንሰር ከስዕቡ ዝኽእሉ ሕማማት ብጣዕሚ ዓቢ ኣስተዋጽኦ ይገብር ከም ዘሎ እዮም ሓቢሮም ዘለዉ ማለት እዩ። ናብቲ ካልኣይ መጽናዕታዊ ጽሑፍ ኣብ ጥዕና ዘተኮረ ምስ ንሓልፍ፣ ኣብ ትሕቲ ናይ ሳምቡእ ናይ ካንሰር ዝብል ኣርእስቲ ዝወጸ መጽናዕታዊ ጽሑፍ ማለት እዩ። እቶም ሽጋራ ዝስሕቡ ዝነበሩ ዘቋረጹ ግን ከኣ ናይ ኤሌክትሪክ ሽጋራ ዝቐጸሉ ሰባት ብብዝሒ ናይ ሳምቡእ ካንሰር ይረኣዮም ከም ዘሎ እዮም ሓቢሮም ዘለዉ ማለት እዩ። እዞም ኣብ ደቡብ ኮርያ ዝርከቡ ዶካትር ማለት እዩ፣ ነዚ ነገር እዚ ኣብ ብዙሓት ሰባት ከም ዝፈተንዎ፣ ልዕሊ 4.3 ሚልዮን ሰባት ዝተሳተፍዎ መጽናዕታዊ ጽሑፍ እዮም ኣዳልዮም ማለት እዩ። እዚ ኸኣ ነቶም ሰባት ማለት እዩ ኣብ ክልተ ጉጅለ ብምጉጃል ማለት እዩ። እቶም ቀዳማይ ጉጅለ ሽጋራ ዘትክኹ ዝነበሩ ዘቋረጹ ግን ከኣ ናብ ኤሌክትሪክ ናይ ሽጋራ ዝሓለፉ ክኾኑ ከለዉ፣ እቶም ካልኦት ጉጅለ ኸኣ ሽጋራ ዝስሕቡ ዝነበሩ ዘቋረጹ ከምኡ እውን ናብ ኤሌክትሪክ ሽጋራ ዘይማዕበሉ ወይ ከኣ ዘይስሕቡ ኢሎም እዮም ብምፍላይ እቲ መጽናዕታዊ ጽሑፍ ኣዳልዮሞ ማለት እዩ። ከም ውጽኢቱ ኸኣ እቶም ሽጋራ ዝስሕቡ ዝነበሩ ዘቋረጹ ግን ከኣ ናብ ናይ ኤሌክትሪክ ሽጋራ ዝሰገሩ ሰባት ብብዝሒ ናይ ሳምቡእ ካንሰር ተርእዮታት ተራእየሎም ማለት እዩ፣ ብብዝሒ ማለት እዩ። ካብዚኦም እቶም 53,000 ሰባት ሙሉእ ብሙሉእ ናይ ሳምቡእ ካንሰር ከም ዝተረኽቦም፣ ካብኦም ከኣ 6,300 ሰባት ከም ዝሞቱ እዮም ሓቢሮም ማለት እዩ። ሰባት ናይ ኤሌክትሪክ ሽጋራ ካብ ሽጋራ ምስሓብ፣ ካብዚ ኖርማል ሽጋራ ምስሓብ ማለት እዩ፣ ዝሓሸ ምዃኑ እዮም ዝኣምኑ። እንተኾነ ግን በዚ እዚ መጽናዕታዊ ጽሑፍ ኣውጺእዎ ዘሎ ማለት እዩ፣ ብግምጣል እዩ ኮይኑ ዘሎ ማለት እዩ። እቶም ኤሌክትሪክ ሽጋራ ዝስሕቡ ሰባት ካብቶም ሽጋራ ኖርማል ዝስሕቡ ማለት እዩ፣ ዝለዓለ ናይ ሳምቡእ ካንሰር ናይ ምምጻእ ተኽእሎ ዝዓበየ ከም ዘለዎ እዮም እቶም ዶካትር ሓቢሮም ዘለዉ ማለት እዩ። ናይ ሎሚ ዝነበረ መደብና ኣብዚ ወዲእና ኣለና። ኣብ ዝቕጽል መደብ ክሳብ ንራኸብ፣ ቻው።